ክቡራት ኣሕዋት፣ እንቋዕ ደሓን መጻኽን። ስመይ ኤደን እበሃል። ሎማዓንቲ ኸኣ መጎጎ ክትገዝእ ከለኽስ በጃኺ ርእይና ኢልክናኒ ነይርክን እሞ ሓዳሽ መጎጎ ገዚአ ኣለኹ። ካብ ኣማዞን እየ ገዚአያ፣ ንያት እያ ትበሃል። ብጣዕሚ ነዊሕ ኣዋርሕ ወሲዳትለይ ክትመጽእ ማለት እዩ። ምስዚ ዘሎ ኩነታት ኣብ ማርች መጀመርያ ማለት እዩ፣ መጋቢት እየ ገዚአያ ነይረ፣ ግን ኣብ መገዲ ብዙሕ ገይራ። 129 ቅርሺ እያ ዋጋኣ፣ ምስ ታክሲ ትሕውሰላ ማለት እዩ። እንደገና ከዓኒ ኣብ እንታይ ይረኽቡኻ? ኣብ ሺፒንግ ኤንድ ሃንድሊንግ፣ እቲ መጓዓዓዚ ማለት እዩ፣ 30 ቅርሺ ክፊሎም ንኤክስትራ ማለት እዩ። ሶ ኩሉ ሙሉሲ ዳርጋ 170 ሂበላ ኩሉ ሙሉ ማለት እዩ፣ ምስ ታክሱ ገለ መሊኡ። ግን ጽብቕቲ እያ ትመስል። ሶ በብሓደ ከፊትና ክንሪኣ ኢና። ብዙሓት ኣሕዋተይ ዋሰ ትበሃል ኣላትኪ ገለ ኢልክናኒ ነይርክን እሞ ክረኽባ ኣይከኣልኩን። ኣይ ቲንክ ዲስኮኔክትድ ኮይና እያ። ኣብ ኢበይ ረኺበ ነይረ፣ ግን ብዙሕ ኣይፈተኽዋን። ምኽንያቱ ተተሴራትካስ ኣብ ጋዝ ጌርካ ክትገብረላ ኣይትኽእልን ኢኻ። እዚኣተን እግረን ኣውፃእ ኣውፃእ ኣቢልካ ኣብ ጋዝ ጌርካ ትጥቀመለን ትኽእል ኢኻ፣ እንተ ደኣ ተሴረን ማለት እዩ። ከምታ ቅድሚ ሕጂ ዝገብራ ነበርኩ። እቲኣ ግን ከምዚ መጎጎ ናይ ዓድና እያ ትመስል። ብጣዕሚ እያ ከዓኒ ብዙሕ ኣይፈተኽዋን። ሶሪ፣ ይቕሬታ። ግን እዚኣ ግን ከምታ ናይ ቀደመይ ስለ ትመስል እየ ገዚአያ። ሓንቲ ኣዲስ ትበሃል ረኺበ ነይረ። እሳ ብጣዕሚ እያ ጽብቕቲ ትመስል፣ ግን ተወዲኣ፣ ክረኽባ ኣይከኣልኩን። ሓንቲ ከዓ ነይራ፣ እዚ ሄሪቴጅ ትበሃል። እሳ ከዓ ከምታ ናይ ቀደመይ እያ ትመስል። እዚኣ ግን እቲ ንያት ምዃና ሽማ ከዓ ገለ መለሲ ኤክስፐሪንስ ኣለዎም እዩ ዝኸውን ገለ ኢለ እየ ገዚአያ እሞ ጽብቕቲ ትመስል ኣላ። ወረቐት ኣለዋ ምስኣ ዝመጽእ፣ ኣብኡ ከማን እዩ መጎጎ ድብል ሽም ኣለዋ። ንያት መጎጎ ወይ ከዓኒ ንያት ምጣድ ከዓኒ ኣብዚ ባኮ ከም ትሪኦ ዘለኽን ማለት እዩ። ቁርትለይ ደስተውዓልናላ፣ እዚ መኽደኒኣ ብጣዕሚ ፎኪስ ኮይኑ ረኺበዮ። ልክዕ ቴኖ ርኢኽን ኣለኽን፣ ናይ ኣስመራ ቴኖ። በቃ ሓፍ ስኢሉ በቃ ፎኪስ እዩ። ሶ እታ ናይ ቀደመይ ክጥቀም እየ ማለት እዩ። ንዓ ጥራይ ቁርትለይ ቀዳ ትገብረላ ብላዕሊ፣ ድሓር እሳ ትጥቀም ማለት እዩ። ግን እቲኣ መጎጎ ናይ ብሓቂ ግን ብጣዕሚ ጽብቕቲ ኮይና ረኺበያ። ክሳዕ 500 ዲግሪ ኣለዋ። እታ ናይ ቀደመይ ክሳዕ 350 ጥራይ ነይራ። እንደገና ሃይ ገይረ እየ ዝጥቀመላ ነይረ። እዚኣ ከዓ ክሳዕ 500 ኣለዋ። ሶ ኣብ ምንታይ ጽቡቕ እንጀራ ተውፅእ ብሓንሳብ ኮይና ክንፍትና ኢና። ካልእ ከዓ ናይዚኣ ድፈተኽዎ እቲ መጎጎ ብጣዕሚ ረዚን እዩ ማለት እዩ፣ ሓፍ ኣይብልን እዩ። እንደገና ኣብቲ ናይ እግሩ ነንኣሽቱ ጎማ ኣለዎ እንዳኣተዋ ማለት እዩ። ሶ እዚ ናትካ ካውንተር ታፕ፣ እዚ ጣውላ ገለ ኣይሕንፅፀልካን ማለት እዩ። እሱ ከዓ ናይ ብሓቂ ፈትየዮ። እቲ ንያት መጎጎ ዝብል ጽሑፍ ከርእየክን ደልየስ ፎካስ ምግባር ኣብያሕኒ፣ ግን ክፍትን እየ ብቴሌፎነይ ገይረ ስኢለ ከርእየክን እየ። ናይ ብሓቂ ጽቡቕ ክስታይ ኣቀራርባ ገይሮም ሰሪሖሞ ማለት እዩ። ኣብኡ ከለኹ ከዓ ባ ከርእየኩም እቲ ኮፍ መበሊ ዝበልኩኹም፣ ከምዚ ሲሊኮን ኣለዎ ንእሽተይ ጎማታት ዝበልኩኹም ኣብዚ ትርእይዎ ዘለኹም። ሶ ከም ድላይኩም ትደፍእዋ፣ ትስሕብዋ፣ እቲ ወላ ሓንቲ ነገር ኣይትሕንፅፅን እያ። እሱ ከዓ ናይ ብሓቂ ፈትየያ ማለት እዩ። ሕጂ እምበኣር ነዚ መኽደኒኡ ናቱ ኣለዎ ፋሕ ዝበለ መሳምር ገለ መለ ንዑ ኣጋጣጢምና ክንምለሰኩም ኢና። እቲ ኳሬንቲ ከዓ ርጉድ ዝበለ ኮይኑ ተራእዩኒ። እቲ ኤሌክትሪክ ንባዕሉ ርዝን ዝበለ ኮይኑ ተሰሚዑኒ ማለት እዩ፣ ካብታ ቅድሚ ሕጂ ዝነበረኒ። እታ ቅድሚ ሕጂ ዝነበረኒ 19 ዓመት ገይራ ኣላ ካብ ዝገዝኣ ማለት እዩ። ከምዚ ትርእይዎ ዘለኹም እቲ ኤሌክትሪክ ናታ እቲ ኤነርጂ ማለት እዩ። ከምዚ ትርእይዎ ዘለኹም መስል ዳሕራይ ከዓ ብጣዕሚ ነዊሕ እዩ፣ ኣብ ርሑቕ ቦታ ኮንካ ትጥቀመሉ ትኽእል። ኩሉ ነገራ ጽብቕቲ እያ ትመስል። ኣቐዲምና ኣይነዳን ኢና ክሳዕ ንፈልጥ ከመይ ከም ዝኾነት፣ ግን ብእንጀራ ጌርና ክንፍትና ኢና። እቲ ሓንቲ ነገር ደይፈትኽዋ እታ መኽደኒኣ ማለት እዩ። እሳ ብጣዕሚ ይፈትኽዋን፣ ንሳ ጥራይ ደይፈትኽዋ። ሕጂ ብ200 ዲግሪ ገይረያ ኣለኹ ማለት እዩ። ምኽንያቱ ኣቐዲመ ቁርቱለይ 300 ገይረያስ እንተ እዋን ኣረሲና ሶስ 200 መሊሰያ ኣለኹ። ክንሪኣ ኢና። ጽቡቕ እያ ዘላ። ኦኬ፣ እቲ መኽደኒ ማለት እዩ፣ እቲ ቴኖ ዝመስል መኽደኒ ቁርቱለይ ናይ ሓፂን ጨና ዘለዎ ኮይኑ ተሰሚዕኒ። እታ መጎጎ ወላ ሓንቲ ጸገም የብላን፣ ኖርማል መጎጎ ማለት እያ። ወላ ድርስ ተብላ፣ ቁርቱለይ ከዓ ጨው ትገብረላ ማለት እዩ። ከምዚ ቁርቱለይ ክትሕዝከላ ተዘይኮይኑ መታዋኒ ጌርካ ውልው ምስ ኣበልካያ ወላ ሓንቲ ጽቡቕ መፅያ ማለት እዩ። ግን እቲ መኽደኒ ንመጀመርያ ክልተ ሰለስተ ግዜ ሓፂበዮ ቁርቱለይ ግን ከምዚ። ናይ እንጀራ ብዙሕ ኢኽን ሓቲትክና ነርክን፣ ብዙሕ ዓይነት እየ ዝፈልጥ ማለት እዩ። ሶ በብሓደ እንዳገበርኩ በብግዜኡ በብዓይነቱ እቲ ድፈልጦ ክነግረክን እየ ማለት እዩ። ንስኻትክን ከዓ ካልእ ነገር ትፈልጣ ትኾንክን ከዓ ትነግራኒ ማለት እዩ። ቁርቱለይ ከምዚ ቁሩብ ክትሕዝ ከላ ከዓኒ ኣጉድል ኣብለላ ማለት እዩ። ዳርጋ 195 ገለ ገብራ፣ በቃ ጽንሕ ኢላ ጽቡቕ ትመጽእ ማለት እዩ። ናይ ብሓቂ ፈትየያ፣ ምኽንያቱ እታ ናተይ ናይ ቅድሚ ሕጂ ዝበልኩኽን ብጣዕሚ ሃይ ገይረ እየ ዝገብራ ነይረ። እዚኣ ግን 500 ሰቲን ኣለዋ ዲግሪ ማለት እዩ። ግን ኣብ 200 ገይረስ ወላ ሓንቲ ከይተጸገምኩ ስንክት ኣለኹ። ሶ ኣድኒቐያ ብኸምኡ ማለት እዩ። እቲ ሓፂን ድጨኑ ናይቲ መኽደኒ ከዓ ቁርቱለይ ሒሹ ሕጂ ማለት እዩ። ግን ከም ዝበልኩኽን ኣይጥቀመሉን እየ ድሕሪ ሕጂ ንሱ። እቲ ሓንቲ ብላዕሊ ቁርቱለይ ቀዳድ ክንገብረላ ኢና መስማር ጌርና። በቃ ብኣ ገይረ ክጥቀም ሕሸኒ፣ ምኽንያቱ እሳ ብጣዕሚ ብዙሕ ዓመት እየ ተጠቒመላ። ጨና ገለ ይብላ፣ ብጣዕሚ እያ ጽብቕቲ። ክተጽርያ ከዓ ቀላል። እዚኣ ከማን ቀላል እያ ክተጽርያ፣ ግን እንተ ደኣ ማይ ነጢብዋ ገለስ ክትምርት ትኽእል ማለት እዩ። ከም ስቴኖ ምዃና ማለት እዩ። ብዙሕ ኣይፈትኽዋን፣ ክጥቀመላ ኣይደልን እየ ናይ ሓቂ ክነግረክ። ብዝተረፈ እዚኣ ነይራ። እዚ ናይዚኦም ኣብ ናተይ ኣማዞን ስቶር ኣለኒ እንዶ፣ ድኳን ናይ ኣማዞን ማለት እዩ። ኣብኡ ክገብረልክን እየ ክትሪኣ ምእንቲ፣ ሊንክ ክገድፈልክን እየ። እዛ ቪድዮ ከማን ንሰብ ክትሕግዞ ማለት እዩ። ኣብኡ ፖስት ክገብራ እየ። ክገዝእ ተደልዩ ሰብ ክሪኣ ማለት እዩ። እዚኣ ናይ መጨረሻ እንጀራ። እቲ እንጀራ ብጣዕሚ ጽቡቕ እዩ ዝወፅእ። እቲ ኣመጎጎስ ናይ ብሓቂ እያ ጽብቕቲ። ወላ ሓንቲ ጸገም የብላን። በቃ ፈትየያ። ካብ 100 90 ሂብናያ ኣለና። እቲ 10 ነቲ መኽደኒኣ ማለት እዩ። እቲ መኽደኒኣ ክመሓየሽ ኣለዎ። ወላ ንጥዕናኻ ከማን ጽቡቕ ኣይመስለንን እዚ ዓይነት ማለት እዩ። ብዝተረፈ ከምቲ ዝበልኩን 90 ካብ 100 ሂብናያ ኣለና። ጽብቕቲ ብሓቂ። ሕራይ እምበኣር ክቡራት ኣሕዋት፣ እዚኣ ነይራ ናይ ሎሚ። ፈቲኽንኦ ትኮና ተስፋ እንዳገበርኩ፣ ኣብ ዝመጽእ ክሳዕ ዝርእየክን ደሓን ቀንያ። የቐንየለይ ክቡራት። ባይ። ርሑስ ቀዳመ ሰንበት ከኣ ንኹላትክን።